سلامات هوات كميك أنهم سلام ديو عب حجر بنما عب سنترال أمريكا عويد له هجيب زاوام مرن سندا ناي سنة هرشا كوكونات قرب عبدنا نمئتاوين عن تسرزلنا هجي تي صوديوم كلورايد زبح المريتيو عبدنا زلو ويد ما جوام ما زهون مريتيو إذا حتى مساسالي مريت الله مساعدنا مالتيو عبچود بله فورستينا زلنا انتريهمو بتبع جراوندي انتريهمو صبوي سلازي تقومت ناي كوكونات كمزيو هجي شويه سامبل كنوسدينا تا سامبل كا كنجمراينا مالتي كل ماتيريالات نايتي موبايل لابراتوري سامبل هيزنا مصينا لنا قدمه هجي كاب عدنا احمد هيزنا مصينا اب لابراتوري رينايو صوديوم كلورايد زبحال ወይ ጫዋማ መሬት መሆኑ አረጋግጥናይና ኮኮናቱን አው ከም ዝበቁል ፈሊጥናለና እጅኻ the same አይነት መሬቲና ለዘለና ፓናማ ሀቆም አይነት መሬት አለዋ እጂ ናፕቲ ሳምፕል ከን መጽና ማለትዩ ስለዚህ ከሬኩሜ ማሃገኒ ትሩማንትሪ ዘን ኮኮናት ዝብሃል ገረብካ አብ مساعدنا زمساسل اب عدعتيون كوقول زخيل ومينا نغبر دلنا مسحارشتو تموكروتات እንዳወሰድና ጽቡ ይخيدلنا لومو شيخ زارب دلي alright you can come كمزان ريدلنا ማቴሪያላት አለና ደምጻና ማቴሪያልዩ ቅድመ ሄጁንቲ ሳምፕላት ዘደል ሳምፕል ከመገርና ንወስዶ how we can ከመገርና ንፈልጦ ዚ ሶዲየም ክሎራይድ ዝባል መሬት ወይ ድማ ካርቦናይት ዝሆነ መሬት ሁሉ ተሳምፕላት ንወስዶለናሞ ከነረጋግጽ መእንት ማለት okay yeah you can become very close alright cameraman ናይ ክስታዩ ናይ ዛዕድ ዜጋይ yeah እዚቲ ክስታይ መሬት እንተሪሁሞ ጽቡ መሬትዩ ግን مساعدنا ዝመሳሰል መሬት እንተሪሁሞ ጫዋማ መሬት ገሊዩ ጽላል ስለዝረኸበ ይኸም ዝሆይኑ እምበር ጫው ዝመሬት በሙሉ ጫው እጂ ነዚ ሳምፕል ከምዚ ገርናይና ንወስዶ ኣብዚ ንወስዶ ጽቡ ደሆነ ናይ ውሽጢ ሳምፕል ለምለሚቱ መሬቶም ግን ጫው ይጫው ያ እጂ እዚ መመርመሪቲ ምስ ኬሚካሊና ነህውሶ ሶዲየም ክሎራይድ ዝባሃል ከሬና ይባሉ እጂ ጽቡይ completely ጫው አለው እንተሪሁሞ ህብሩ ይቀየራለው which is እንዳይድባሃል ሶዲየም ክሎራይድ ወይ ድማ ጫዋማ ዝሆነ መሬት ወይ ካርቦናይት ዝሆነ መሬትዩ ጽቡዩ ካላይካ ዶክመንትድ ክንገብሮ ነቲ ዝግባእ ምስናዱን ከህሎና ፕሮቴክትድ ጌርና ኣብዝኽነ ቆምጦይና ኣብ ገዛይ ምስከድኩ ሓምስ ላፕቶፕ ኮኔክት ዝኸውን መመርመሪ ናይ አመዳለኒ አፕ ላብራቶሪ ኸእቶይ ሪዛልቱን ክጽሕፎይ ማለት እዩ ስለዚህ አሌት ናይዚ ኮኮናት እንታይ መዃኑ ንፈልጥ ንኽእሊና ወላት መሬቱን እንታይ መዃኑ ንፈልጥ ንኽእሊና ማለት እዩ ሶ ጽቡይ ብጣዕሚ ጽቡይ ዝሆነ ምርምርን ምስናዲና ድገብርለና ፎሬስት ክጽቡቅ ማዓትዩ ተሪሁሞ ዚት ኮኮናት አንተ ፍረ አውጪሎ ገና I think is ወክሳይ ኮይኑሎ ማለት ወሪዱሎ ያ ካለይት ኻበዝ ክንከይዲና ተሪኹ ጽዱ በለ ፎሬስት እዚ ክጽቡቅ ማዓትዩ ጽላላቱ ገለመለ ደስ ክብለካ ማዓት እዚ ቃማን ኮኮናት እዚ ሙሉ ኮኮናት እንተሪኹም ስናይ ኮኮናት ፊልዲ ያ ዳሃራይካ ባምቡ ዝባሃል ካገሮም ሙሉም ባምቡ ትረለሁም it's also coconut yeah come here ጽቡቅ ማዓት
ስለዚህ ኣብ ጨዋማ መሬት ይቦቂሉ እዚ ኮምፕሊትሊ ትሪዮ ሶዲየም ካርቦናይት ዝበሃል ክስታ ኣለዎ ጽቡቕ ብጣዕሚ ደስ ድብለካ ቦታ እዩ እንተሪኻዮ ግን ሓሩር ኣብዚ ዘሎ እዚ ሁሉ ገረብ ካማን ተተኺሉሲ ሓሩር ኣብዚ ዓዲ ዘሎ ሓሩር ኣብዚ ቦታ ልክ ናይ ባፃ ሓሩር እዩ ዘሎ ኢትስ ኮምፕሊትሊ ከምዚ ናይ ባፃ ሓሩር ሪኹም ኣለኹም ከምኡ ኣለዎ ስለዚ ኣብ ከምዚ ሓሩር ክንዲ ዝኽበቁል ዝኸዓለ እሞ ኣብ ጨዋማ መሬትሲ ኣብ ዓድና እውን ከምኡ ክንገብር ንኽእል ኢና ኣብታ ትመፅእ ዘላ ካብቲ ፍራያት ናይ ኮኮናት ከሪኩሜ more information ትደልዩ ኮንታክት ግበሩኒ ኣብቲ ናይ www.gogreeneritrea ዝብል ኣዋዕተው ጎፋንዲሚውን ከፊትና ኣለና ካብዚ ካብ ፓናማ ፈልሲ ናብ ኤሪትራ ንምእታው ንፀራ ኣለና እሞ እቲ ገንዘብ ካብ ውሕድ ገንዘብ ጥራይ ዘለና ሓገዙና ንሓደ ገረብ ሓደ $1 ብዝብል ቴማ ንሓደ ገረብ $1 ብዝብል ቴማ ኢና ጀሚርናዮ ነቒልና ኣለና ናብ ዓዲው ንኤሪትራውን ንብገስ ኣለና እሞ ዘለኩም ሓግዙና ጽቡቕ እዩ ብጣዕሚ ዝተፈላለዩ ዓይነት ፍረታት ኣግራብ ሂዝና ንኣቱ ኣለና ስለዚ እንተ ተሕግዙና ትዝበለፀ ኾን ናብቲ ፍራያት ከዓ ክንመለስ ኢና እስካብ ፍራያት ድመፅእ ናብ ውስካብ ድወሰድኩም ክትከታተሉኒ በዚ ኣጋጣሚ የላሞ otherwise ጽቡቕ እዩ ብጣዕሚ ጽቡቕ እዩ ፎሬስት ብጣዕሚ ፈትየዮ እታ ናይ ባምቡ ዝበልኩኹም ከዓ እዚኣ እታ ባምቡ እዚኣ እዚ ትሪኦ ዘለኹም ኣብ ድሕረይ ዘሎ ባምቡ እዩ ባምቡ ዝበሃል ከምኡ ካብዚ እዩ ኮፍ መበሊ ይስራሕ ጣውላ ይስራሕ መዓት ነገር እዩ ዝስራሕ ወላቲ ናይ ባምቡ ዋይን ይስራሕ እዩ ከምዚ ቃንጫ እዩ ዝመስል ትሪኦ ኣለኹም እዚ ቆፅሊ እዚ ንሪኦ ዘለና እዚ ናይ ባምቡ እዩ እንስሳታት ትበልዎ ንክስታይ ንኾን ንሓዊ ይኸውን እዚስ ባምቡ እዩ እዚ እቲ ባምቡ ሪኹሞ ባምቡ እዚ ቃንጫ መስል ማይ ኣለዎ ውሽጡ ሕጂ ሳብዚ ዝኣመሰለ ሓሩስ ባምቡ ምብቋሉ ገለስ ደስ ክብለካ መዓት እዩ እዚ ኩሉስ ከምኡ እዩ በዚ ካብ ፎሬስት እዚ ሪኹም መሓገኒ ዝበሃል ገረብ ፎሬስት ገይርዎ ኣሎ እዚ ብምሉ ተሪኹሞ ክፅበቕ መዓት እዩ ብጣዕሚ ክፅበቕ መዓት ፎሬስት እዩ እዚ እንስሳታት ኣለዎ ኣትማን ገለመለ ስለ ዘለው ናብኡ ክነኣቱ ኣይደለና እንዳተጠንቀቅካ እዩ ከምዚኣ ትመስል እዚኣ ሕጂ ምስ ሓተትናዮ ኣብዚ ኣለዉ ውሽጢ ፋርመር ገለመለ ኣለዉ ከምኡ ራይዋ እዚኣ this is coconut right እዚኣ ኮኮናት እያ ራያ እዚኣ እታ ኮኮናት ሕጂ ናብቲ ፈልሲ ኢና ንደሊ ዘለና እቲ ፈልሲ ከዓ ከሪኩሜ ጽቡቕ እዩ ብጣዕሚ ጽቡቕ ኸይዳልና ኣሎ እዚኣ ሕጂ መሓገኒ እያ ኣንቶ ኣብቲ ቪድዮ ኣሪኩም ደለኹ እዚኣ እታ መሓገኒ ትበሃል ገረብ ከማያ ትመስል ኢትስ ቢዩቲፉል ያ I'm done